ክቡራት ተዓዘብትና፣ ከመይ ቀኒኹም? ሎሚ ብዝተፈለየ ዜና ኢና መጺናኩም ዘለና። ዜና ዕረፍቲ ናይ ህፃን ቢታንያ መድሃኔ። ዝሓለፈ ከም ትዝክርዎ ሓገዝ ንህፃን ቢታንያ ኣብ ጎፋ ንኽትሕግዙና ኢና ሓቲትናኩም። ንስኹም እውን ቃልና ኣይዕበርኩምን። ከምቲ ሓደ ሰብ ክገብሮ ዝኽእል ሓገዝኩም ጌርኩም፣ ንስድራ ቤት ቢታንያ እውን ተስፍኦም ኣበሪኽኩም ንሕክምና ከም ትኸይድ ኣበጊስኩም ኢኹም። ሕጂ ክንብገስ ኢና፣ ሕጂ ክንብገስ ኢና። ደገ እንዲና ዘለና። በቃ፣ ኣነ ደሓን። ጽባሕ ገለ ቢልካ መደውለለይ ዝያዳ ሰገና ንኣብነት። ሲስተረይ፣ ሰላም በሊ፣ ቻው። ኣሜን፣ ኣሜን፣ ኣሜን። ደገ ክብለና ኣሎ። ብመጀመርያ ሰላም ሰላም ኣብ ኩሉ ኩርናዓት ዓለም ትርከቡ ኣሕዋት ኣሓት ኩሉ ህዝቢ ኤርትራ ብሓፈሻ። ብዛዕባ ናይ ህዝብና ምስጋና ክትህቢ ኢለ ሕቶ ምስ ቀረበለይ ብጣዕሚ እየ ተሓጒሰ፣ ብጣዕሚ። ምኽንያቱ ሞሳ ናይዚ ህዝቢ እዚስ ብኸመይ እየ ዝገልጽ ኢለ እየ ዝሓስብ ነይረ። ሕጂ እዚ ንዓይ ዓቢ ዕድል እዩ። እዚ ሽግር እዚ ምስ መጸ እሞ ንህዝቢ ምስ ኣካፈልናዮ ኣብ ውሽጢ ውሑዳት መዓልታት፣ ክልተ ሰለስተ መዓልታት ክበሃል ይከኣል፣ እቲ ዝተሓተትናዮ ገንዘብ ተዋጺኡስ ልዕሊኡ ምስ ኮነ፣ እንድዒ ኣነ ዝብሎ እዩ ጠፊእኒ። በቃ እዚ ህዝቢ እዚ እንታይ ዓይነት ህዝቢ ኢለ ተገሪመ። ብሓቂ ኩሉ ሰብ ስድራ ኣለዎ፣ ንስድርኡ እንዳኣለየ ናብርኡ እንዳገበረ እዩ። ግን ከምዚ ዓይነት ሽግር ከጋጥም ከሎ ከዓ ከም ናቱ ሽግር ተቐቢሉ ሓወይ ሓፍተይ እንዳተበሃሃለ ደደለዎ እንዳማቐለ ከምዚ ገይሩ ንሽጉራት ክሕግዝ ኢደይ ኢድካ ክብል እንድዒ ብጣዕሚ እዩ ገሪምኒ። እሞ ህዝቢ ኤርትራ ብሓፈሻ ኩሉ ኣብ ደገ ኣብ ወፃኢ ይኹን ኣብ ውሽጢ ሃገር ዘለኻ እግዚኣብሔር ሞሳኻ ይሃብካ፣ ካብ ክፉእ ካብ ሽግር የድሕንኩም። ንዓና ኸዓ ኣዚኹም ጠቒምኩምና ኢኹም፣ ኣዚኹም ከዓ ረዲእኩምና ኢኹም እሞ ኣብ ትሕቲ ኣምላኽ ምስጋና ይግባኣኩም እዩ። እግዚኣብሔር ንኹላትኩም ዕፅፊ ገይሩ ይባርኽኩም። ጓለይ ከዓ ከም ትሓዊ ርግፀኛ እየ። ምኽንያቱ ንምዉት ህያው ኢኻ ዝብል ኣምላኽ እዩ ዘለና። ኣነ ኸዓ ኣይጠራጠርን እየ ጓለይ ክትሓዊ እያ። በቃ ንኺድ፣ ንኺድ ደሞ። ሕጂ ኸዓ ክቡር ህዝብና በቲ ዝተገብረልና ሓገዝ ሓደ ኢልና ንጅምር ኣለና። ንቱርኪ ጉዕዞና ንጅምር ኣለና። እግዚኣብሔር ኣብኡ ሓሊፉ ከም ዝጸንሐና ርግጸኛ እየ። ብጣዕሚ ኢና ነመስግን። Thank you. Thank you. እንተኾነ ግን ኩሉ ፍቓድ ኣምላኽ እዩ። ህፃን ቢታንያ ካብ ሆስፒታል ኦሮታ ብኣምቡላንስ ተሰንያ ኤርፖርት ክትበፅሕ እኳ ተኸኣለት። ግን ኣዝያ ተዳኺማ ስለ ዝነበረት ካብ ነፋሪት ወሪዳ ናብ ሕክምና ኦሮታ ተመሊሳ። ድሕሪኡ ብዝተገበረላ ጽዑቕ ምክትታል ድሕሪ ሰዓት ኣቢላ ኣብ ሆስፒታል ኦሮታ ዓሪፋ። ኣብ መወዳእታ ድማ ኩሉ ሰብ ነቲ ክገብሮ ዝኽእል እዩ ዝገብሮ። ንስኹም ድማ ሳላቲ ክትገብርዎ ዝኸኣልኩም ድማ ብቕልጡፍ እኮ ኣብ ሕክምናዊ ረድኤት ንኽትረክብ ኣብ ኤርፖርት ተሰቕለት። በቲ ከምዚ ክበሃል ዝጸንሐ በቲ ዘጋጠመ ጸገም ግን ተቐላጢፋ እያ ተመሊሳ ንሕክምና፣ ኣብኡ ድማ ዓሪፋ። ስለዚ በዚ ኣጋጣሚ እዚ ድማ ነዚ ኩሉ ኣብ ሓጺር እዋን ድምፂ ደሃይ ቃንዛ ናይ ቢታንያ ሰሚዕኹም ሓገዝኩም ከተበርክቱ ኢደ ኢድኩም ኢልኩም ደወፈኹም ኣብ ጎፋውንድሚ ከተሰስኑ ዝጸናሕኩም ደገፍቲ ይኹኑ ተደናገጽቲ፣ በዚ ኣጋጣሚ እዚ ድማ ኣዚና ልባዊ ዝኾነ ምስጋናና ኢና ክነብጽሓልኩም ደሊና ዘለና። ተወሳኺ ድማ ደዊልኩም ደጸናናዕኹም፣ ዜና ዕረፍታ ምስ ሰማዕኹም እውን ናብ ስድራ ቤት ቢታንያ ደዊልኩም ብገንዘባዊ ይኹን ሞራላዊ ይኹን ክትሕግዙን ክትድግፉን ዝጸናሕኩም ልባዊ ምስጋናና ተቐበሉ እንዳበልኩ፣ ህፃን ቢታንያ ድማ ኣብ የማናይ ኢድ ናይ ሰማያዊ ኣቦኣ እያ ክትህሉ። ምስጋናኣ ድማ ምስ ኣቦኣ ኮይና ከተብጽሓልኩም ድማ በዚ ኣጋጣሚ እዚ ንህብ ኣለና ምስጋናና ማለት እዩ። ንኹላትኩም ኤርትራውያን ኣብ ውሽጥን ኣብ ደገን ኮንኩም ሞራላውን ፋይናንሳውን ደገፍ ዝገበርኩም፣ ፍቓድ ኣምላኽ እዩ። ሰብ ዝገብሮ ስለ ዝገበርኩም ንስኹም ሕሰም ኣይትርከቡ። ንሙሉኣት ስድራ ቤት ድማ ጽንዓት ይሃብኩም ንብል ኣለና። ምስጋናና ድማ ነቕርብ።